መን ኢኻባ ንገሮም። ሰብ ዘይትመስሎም ንስኻ፣ ሰብ ኣይኮነን ዝብሉኻ፣ ከይመርመሩ ፍጥረትካ፣ ከይፈለጡ ምስጢርካ። መን ኢኻባ ንገሮም። ተዘከሩ ብሕልሞም፣ ተኣመኑ ስዕረቶም፣ ተረኣዩ ስምብራቶም፣ መዓልቲ ዕርበቶም። መን ኢኻባ ንገሮም። በቲ ዝነበሮም ኣጽዋር፣ በቲ ዝኣከብዎ ሰብ ኩማር፣ ኣብ ዘይመሬትካ ምሕዳር፣ ኣብ ዘይባሕርኻ ምዕንዳር። መን ኢኻባ ንገሮም። ኣብ ህረሩማ ዘይትልወ፣ ንቖማት ኣኽራን ዘይትዕበ፣ ትኸዶም ጥጡሕ ዘይትጽበ፣ ኣሰርካ ደም እናነጠበ። መን ኢኻባ ንገሮም። ነቲ ትማሊ ቤትካ ኣብ ህረት ምንባር ዝመረጸቶም፣ ነቲ ትማሊ ቋሕ ኢልካ ደናጉላ ጫካ ጸምጸም ዝረኣየቶም፣ ሰፈርካ ሰፈር እንስሳ ዘገዳም፣ ምሕዳር ምውዓል ምስ ተመን መርዛም። መን ኢኻባ ንገሮም። ንሽቶል ሓዊ ዘጓሃረ፣ ብዕሙት ዓይኒ ለዓት ዝዓተረ፣ ከይረብረበ ጸላእቱ ዘይመሓረ፣ ቅልጽሙ ጸብደል ኢኻ ንኹሉ ትኣሊ፣ ዕጉስ ቅሩብ ንመስዋእቲ። መን ኢኻባ ንገሮም። ክሳብ ሎሚ ዘይፈለጡ እንታይነትካ፣ ከይበላዕኻ ከይሰተኻ እንተጸናሕካ፣ ቁሪ ጸሓይ ዋላ ተሃረመካ፣ ስጋ ዓጽሚ ንሓመድ ተሃብካ፣ ኣእምሮ ልቢ እሞ ዘይሞተካ። ሞት ዝብልዋ እንተኾይና መዓልቲ፣ ንስኻ ግን መሙን ኢኻ ምስ መስዋእቲ። ብርሃን እቲ ርሑቕ ክትርኢ ሓንቲ፣ ተዳሉ መሰውኢ በጃ ህዝቢ። መን ኢኻባ ንገሮም። ነቶም ኣብ ድቃስና ዝኹሕኩሑ፣ ነቶም ኣብ ልምዓትና ዝጽሕትሩ፣ ነቶም ዝመጣጠሩ ኢዶም ወስ ዘብሉ፣ ነቶም እከይ ዝሓስቡ ብሰላሕ ዝሰልኩ፣ ነቶም ሕልም ሓዲሮም ዘረባ ዘኹሱ፣ ኣይትዘንግዑ፣ ከይትዝንግዑ፣ ህዝቢ ንሪም ዘይዛነየሉ፣ ሃገር ንሓድነት ዝዓስለሉ፣ ዓይኑ ዘይዓመተሎ፣ ምድሪ ባሕሪ ዝሕሉ። መን ኢኻባ ንገሮም። ኣይሰኣኑን እዮም ብሕንከት ዝተሸጎጡ፣ ከይሰምዑ መታን እዝኒ ዝለኮቱ፣ ከይርእዩ ዓይኒ ዝዓመቱ፣ ኣይሰኣኑን እዮም ድማ ተሓቢኦም ዝሓቱ። ትማሊ ዝተመነይዋ ናትካ ሞት፣ ምንባርካ ዝሓረዩ ንጸልማት፣ ፍጥረታት ከጽንቱ ብቕጽበት፣ ተንኮሎም ደግሲ ኮይኑ ዕለት ዕለት። መን ኢኻባ ንገሮም። እቶም ሓያላት ኢና ዝብሉ ኣነ ኣነ፣ ሕዱር ሕማሞም ዓለም እንተኾነ፣ ዓይኑ ዓሚቱ ብግዜ እንተሽካዕለለ፣ ሕንዚ ለጒሙ ወትሩ እንተፈተነ፣ ሓደ ኢኻ ንዘለኣለም ሓደ ዘይትፍለ። መን ኢኻባ ንገሮም። ብዘጌጸ ብያቲ ናጽነት ከም ዘይመጸ፣ ብለመና መርቑለይ ቀለም ዝነቐጸ፣ ፈሪሕና ደኒና እውን ኣይኮነን ዝተሓንጸጸ፣ ደም ኢና ኣፍሲስና እናሰተና ዕረ ዝመጸጸ። መን ኢኻባ ንገሮም። ትማሊ ሎምን ምዃንካ ሕሩይ ዘመን፣ ንጉስ ታሪኽ ሙሉእ ዝእመን፣ ክትሰምዖ ዘንቀጥቅጥ ክትሪኦ ዘህንን፣ ወለዶታት ዝደጋገመ ሸዊትን ዕሸልን። ኩሉ ዝተወልደ ሓመድ ስዉእ እናልዓለ፣ ክብሪ መንነት ኤርትራዊ ኒሕ እናወነነ፣ ክህሉ እዩ ድማ ንእንተታት ብዝለዓለ። ኤርትራዊ እየ በሎም ንኹሉ ዝመነንኩ ዋኒነይ፣ ጽንዒ እዩ ነይሩ መንበር ኣቦታተይ፣ መዘክረይ ጀጋኑ ዝወደቑለይ፣ ፈለማ ልሳነይ ዝጽውዓ ሃገረይ። ኤርትራዊ እየ በሎም ብፍታወይ ብድድ ኢለ ዝውፈየላ፣ በታ ዘላትና ዓቕሚ ዝሕለበላ፣ ንጁጅ ማጁጅ ብግዜ ዝዘርየላ፣ ስለ ዘለኒ እዩ ለበዋ ህይወተይ ዝሓልፈላ። ኤርትራዊ እየ በሎም ዓቕለዩ ንሕልና ዝመርሖ፣ ተስፋዩ ንራእየይ ዝጭብጦ፣ ብጽሒተይ ክረክብ ብሓቦ፣ ናይ ሎሚ ብትማሊ'የ ዝጥምቶ። ኤርትራዊ እየ በሎም። ሓድነተይ ዓረ ትትዖ መንነት ዝፍልፍል ወኒ ዝብለል ዜግነት ብጊሓት ጻዕሪ ዘንበረ ዘስገረ ናይ ሰማእቲ ፍቶት። ኤርትራዊ እየ በሎም። ከቢረ ሰላምን ራህዋን በጺሕና ኣለና። በል ድሕሪ ደጊም መን ኢኻ እንተበሉኻ ብዘይ ቀልዓለም ዓው ኢልካ።